بزعبا ورحاو ጽግያትኪ ክትፈልጥዮም ዝግብኡ ነገራት ተፈጥራዊ ዑደት ወርሓዊ ጽግያት ንምቕጻር ካብ ቀደመይት መዓልቲ ወርሓዊ ጽግያት ዝመጸሉ ክሳብ ቀጻሊት ወርሓዊ ጽግያት ዝመጸሉ መዓልቲ እዩ ወርሓዊ ጽግያትኪ ካብ 21 ክሳብ 35 መዓልትታት ዝመጽእ ወይ ከዓ ዝፈስስ ኮይኑ ብማእኸላይ ድማ ኣብ 28 መዓልቲ ዝመጽእ እዩ ኣብ ከይድ ምፍሳስ ወርሓዊ ጽግያት ካብ 2 ክሳብ 7 መዓልትታት ክጸንሕ ይኽእል ኣብ ወርሓዊ ጽግያትኪ ጸገም ከም ዘሎ ከመይ ትፈልጢ ናንቀሊ ዘይስሩዕ ወይ ከዓ ምዝባዕ ወርሓዊ ጽግያትኪ እንታይ ክኸውን ይኽእል ከመይ ዓይነት ምልክታት ክረኣይ ከለዉ ኢኺ ምስ ሓኪም ክትራኸብ ዘለክ ዝብሉን ካልኦትን ሒዘል ክቐርብ ኣለኹ ሰናይ ምክትታል እዚ ኣልፋ ሄልዝ ቲዩብ ዩቲዩብ ቻናል እዩ ነዚ ቻናል ሓድሽቲ ዝኾንኩምን ክሳብ ሕዚ ሳብስክራይብ ዘይገበርኩምን ሳብስክራይብ ብምግባር ቤተሰብ ይኹኑ ናብ ካልኦት ንኽበጽሕ ድማ ሼር ላይክ ኮሜንት ንግበር ኣብ ወርሓዊ ጽግያትኪ ዝኾነ ጸገም እንተሃልዩ ንምፍላጥ ኣብ ነፍሲ ወከፍ ወርሒ ነዞም ዝስዕቡ ኩነታት ወርሓዊ ጽግያትኪ መዝጊብ ክምትሓስ ከድልየክ እዩ ወርሓዊ ጽግያትኪ ዝመጸሉ መዓልቲ መጠን እቲ ፈሳሲ ብዙሕ ድዩ ወይስ ውሑድ ኣብ መንጎ ንቡር ዑደት ወርሓዊ ጽግያትኪ ዝመጸክ ፈሳሲ ኣሎ ድዩ ካብቲ ልሙድ ንላዕሊ ቃንዛ ይስምዓክ ድዩ ዘይተለመደ ባህሪ ወይ ድማ ናይ ስምዒት ለውጢ ኣለክ ድዩ ዝብሉን እዮም መንቀሊ ዘይስሩዕ ወይ ድማ ምዝባዕ ወርሓዊ ጽግያት እንታይ ክኸውን ይኽእል ንዝብል ሕቶን ትምልስ ድማ ዘይስሩዕ ወርሓዊ ጽግያት ወይ ከዓ ወርሓዊ ጽግያት ብምንታይ ክቐሪ ይኽእል ማለት ከይመጸ ክተርፍ ይኽእል ንዝብል ኣብ እዋን ጥንሲ ወይ ከዓ ኣብ እዋን ጡብ ምጥባው ወርሓዊ ጽግያት ዘይምህላው ንቡር ክኸውን ይኽእል እዩ ስነ ስርዓት ኣመጋግባ እውን ክዛባዕ እንከሎ ካብ መጠን ንላዕሊ ክብደት ሰብነት ምውሳኽ ወይ ምቕናስ ክህል እንከሎ ከቢድን ኣድካምን ኣካላዊ ምንቅስቓስ ኣብ ትገብርሉ እዋን ሆርሞን ዘለዎ መከላኸሊ ጥንሲ ኣብ ትጥቀምሉ እዋን ምስባዕ ሆርሞናት ኣብ ሰውነትኪ እንከጋጥም ጭንቀት ረኽሲ ማህፀን እንትህሉ መንሽሮ ማህፀንን በሪ ማህፀንን እንትህሊ ፖሊሲስቲክ ኦቫሪያን ሲንድሮም እንትህልን ሓደ ዓብይ ነጥቢ ዘይስሩዕ ወርሓዊ ጽግያ ካብ ዘምጽኡን ናይ ባዕሉ ካልእ ከቢድ ጸገም ኣብ ደቂ ኣንስትዮ ዝፈጥርን ብዛዕባ ፒኮስ ዝተወሰነ ክብለክን ካልእ እዋን ናይ ባዕሉ ርእሲ ሒዘ ዝመጽእ ጓል እንትኾንኩ ምስታር እስተተታሒዙ ከልዕልኩ ክተርፍ ዘይደልዮም ነጥብታት ከዘኻኽረኩም ፒኮስ እንታይ እዩ ፒኮስ ናይ ሆርሞን ምዝባዕ ጸገም እንትኸውን ዘጥቅዖ ድማ ናይ ኣብ ማህፀን ዝርከብ እንቋቑሖ መምረቲ ወይ ከዓ ማህደር እንቋቑሖ እንትኾን ዝኽሰተሉ ድማ ኣብ እዋን ወላድን ወርሓዊ ጽግያትን እዩ ፒኮስ ንምንታይ የጋጥም ንፒኮስ ዘምጽኡ ነገራት ብጽንዓትን ሳይነስን ዋላ ሙሉእ ብሙሉእ ኣየረጋገጹ ከምጽ ይኽእሉ እዮም ተባሂሎም ዝግመቱ ምኽንያታት ግን አንድሮጅን ዝተባሃለ ናይ ወዲ ተባዕታይ ሆርሞን ኣብ ሰውነት ምውሳኽ ይጥቀስ እዚ ድማ እንቋቑሖ በብወርሑ ንኸይልቀቕን ምኽንያት ይኸውን እሞ ብተወሳኺ ድማ ኣብ ደቂ ተነስትዮ ተጽቢት ኣብ ዘይንገብረሉ ቦታታት ጸጉሪ ምብቃል ክህሊ ይኽእል ምልክታት ፒኮስ እንታይን እዮም ተዛብዐ ወርሓዊ ጽግያት እዚ ማለት እናጸንሐ ዝመጽእን ክመጽን ከሎ ብዙሕ ቃንዛን ዘለዎ እንትኸውን ንምጥናስ ምጽጋም ሩግዲ ፒኮስ ካብ ዘለዎን 5 ደቂ ኣንስትዮ እተን 4 ረጎት እየን ጸጉሪ ተጽቢት ኣብ ዘይትገብረሉ ቦታ ምውጻእ ኣብ ገጽ ኣፍ ልቢ ከብድን ካልኦትን ኣብ መናእሰይ ዝኾና ድማ ብዙሕ ግዜ ብሕክምና ብቐሊሉ ዘይድሕን ፈጸጋ ምህላው ወዝ ዘለዎ ቁርበት ምህላው ኣብ መምረት ማህደር እንቋቑሖ ንእሽተይ ማይ ዝቋፀረ ከረጢት ምፍጣር ዝመሳሰሉ እዮም ኣብ ቀጻሊ ብዛዕባ ፒኮስ ከምጽኡ ዝኽእሉን ከይዲ ምርመሩን ሕክምንኡን ብስሕፍሓት ኣብ ናይ ባዕሉ ርእስቲ ሒዝና ክንምለስ ኢና ኣብ መወዳእታ ንሪኦ ምኽንያት ምቁራጽ ወርሓዊ ጽግያት ድማ ቅድሚ 40 ዓመት ስርዓት ምፍራይ እንቋቑሖ እንትዛባዕ እዩ መዓዚኺ ምስ ሓኪምኪ ምምኻር ዘድልየኪ እዞም ኣብ ታሕቲ ተዘርዚሮም ዘለዉ ምልክታት ምስ ዘጋጥሙኺ ንሓኪምኪ ካብ ምምኻር ወጻኢ ካልእ ምርጫ ከይህልወኪ ዑደት ወርሓዊ ጽግያትኪ ትሕቲ 21 መዓልቲ ወይ ድማ ልዕሊ 35 ኣብ ዝኾነሉ እዋን ወርሓዊ ጽግያትኪ ሃንደበት ን3 ወርሕን ልዕሊኡን ኣብ ዝቋረጸሉ እዋን ዋሕዚ ወርሓዊ ጽግያትኪ ካብቲ ንቡር ዝኸበደ ኮይኑ ልዕሊ 7 መዓልቲ እንትጸንሕ ወርሓዊ ጽግያትኪ ኣብ ተኸታታሊ ወርሒ ቶሎ እንተመጺኪ ብተደጋጋሚ ትሕቲ 21 መዓልትታት እንተተራእኪ ወይ እውን እንተመጺኪ ምፍሳስ ወርሓዊ ጽግያትኪ ካብቲ ዝነበሮ ወይ ካብቲ ንቡር ኣዝዩ ዝወሓደ እንትኸውን ኣብ መንጎ ወርሓዊ ጽግያትኪ ዝፍጠር ምፍሳስ ደም እንተጋጥም ኣብ እዋን ወርሓዊ ጽግያትኪ ከቢድ ቃንዛ እንተሃልይኪ ንሓኪምኪ ክተመኻኸሪ ካብ ዝግብኡ ምኽንያታት እዮም የቐኒየለይ ነዚ ቻናል ሓደሽቲ ዝኾንኩምን ክሳብ ሕዚ ሳብስክራይብ ዘይገበርኩምን ሳብስክራይብ ብምግባር ቤተሰብ ይኹኑ ናብ ካልኦት ንኽበጽሕ ድማ ሼር ላይክ ኮሜንት ንግበር